ምስ ሕጊ ውዕል ተኣሳሲሩ ዝኸይድ እቲ ረቋሒታት እዩ። ረቋሒታት ሕጋውነት ውዕል እዩ። ሓደ ውዕል ሲ ብግቡእ ሕጋዊ ወይ ብቐንዱ ክማልኡ ዝግብኦም ረቋሒታት ወይ ሕጋውነት ውዕል ኣብ ምንታይ እዩ ዝምርኮስ? እንታይ እንታይ ነጥብታት ክማላእ ኣለዎ? ኣብቲ ውዕል መሰረታዊ ዝኸውን ዘሎ ነገር እቶም ተወዓዓልቲ ወገናት እንታይ እዮም ዝወዓዓሉ ዘለዉ ክፈልጡ፣ ድሌቶም ዝገለጹሉ፣ ፍቓዶም ዝሃብሉ ክኸውን ኣለዎ እንተ ደኣ ኢልና፣ ቀዳመይቲ ከምዚ ክትበሃል ጸንሐት፣ ብዛዕባ ምንታይ ኢኻ ውዕል ትኣቱ ዘለኻ? ብዛዕባ ምንታይ ኢኻ ግዴታታት ትኣቱ ዘለኻ? ነዚኣ ክትፈልጣ ክትክእል ኣለካ ብግቡእ ማለት እዩ። ሕጂ መሰረታዊ ጌጋ እንተ ደኣ ኣልዩ እሞ፣ እቲ ዝሓሰብካዮ ካብቲ ግምትካ ወጻኢ ኣብ ባይታ እንድሕር ኮይኑ ረኺብካዮ፣ እሞ ኸኣ ድሒርካ ዝፈለጥካዮ ወይ ከኣ ዘረጋገጽካዮ ኣቐዲምካ ፈሊጥካዮ ነይርካ እንተትኸውን፣ ነቲ ውዕል ምሉእ ብምሉእ ኣይኣተኻዮን ዘብለካ እንተ ደኣ ኮይኑ፣ እንታይ ኣሎ ማለት እዩ? ጌጋ ተፈጺሙ ኣሎ ማለት እዩ። ስዒቡ ሕጽር ሕጽር ከነብሎ፣ ኣብቲ ምትላል እውን ከምኡ። ምትላል እንታይ እዩ? ብዛዕባ እቲ ቀንዲ ነገር፣ ብዛዕባ እቲ መሰረታዊ ነገር፣ ውዕል ትኣትወሉ፣ ግዴታ ትኣትወሉ ዘለኻ ነገር ኣይፈለጥካዮን ማለት እዩ። እንተ ደኣ ዘይፈለጥካዮ ኸኣ ፍቓድካ፣ ስምምዕካ ኣይሃብካሉን ማለት እዩ። እንታይ እዩ እዚ ሕጂ? ምትላል እንተ ደኣ ኣልዩ፣ ከምዚ ኢልካ ብቕኑዕ ልቦና፣ ብቕኑዕ መንፈስ ዝተገብሮ፣ ከምቲ ንስኻ ዝተረዳእካዮ፣ ከምቲ ንዓኻ ሓቂ ኮይኑ ዝመሰለካ፣ ኣብ ልዕሌኻ ዝተፈጸመ ምትላል እንተ ደኣ ኣብቲ ንብረት ክኸውን ይኽእል፣ ሰነድ ክኸውን ይኽእል፣ እዚ ብምትላል ዝተፈጸመ ስለ ዝኾነ፣ መሰረታዊ ከኣ እቶም ተወዓዓልቲ ወገናት ብነጻ ድሌቶም ፍቓዶም ሂቦምሉ እዮም ወይ ተሰማሚዖምሉ እዮም ክበሃል ፍጹም ስለ ዘይከኣል፣ ምትላል እንተ ደኣ ኣልዩ ከኣ ሕጋዊ ተፈጻምነት ዘለዎ ውዕል ተፈጺሙ ኣሎ ክበሃል ዝከኣል ኣይኮነን። ኣብቲ ምፍርራሕ እውን ኣሎ። ከም መትከል እንታይ እዩ? ግዴታታት ክንኣቱ ከለና ብውዕል ካብ ካልኦት ግዴታታት ፍልይ ዘብሎ፣ ብስምምዕካ ትኣትዎ፣ ብፍቓድካ ብድሌትካ ትኣትዎ ወይ ትፈጥሮ ግዴታ እዩ ዝኸውን ዘሎ ማለት እዩ። ካልኦት ግዴታታት ክህልዉና ይኽእሉ እዮም። እዞም ካልኦት ግዴታታት ግን ኣብ ልዕሊ ዜጋታት፣ ኣብ ልዕሊ ሰባት፣ ኣብ ልዕሊ ሕብረተሰብ እንታይ የሰክሙ? ግዴታታት የሰክሙ። ኣዋጅ፣ ግዴታ ዘሰክም ኣዋጅ ኣሎ። ኣዋጅ ግብሪ ክንርኢ ንኽእል ኢና ማለት እዩ። መሰል ዝህብ ንዜጋታት ኣዋጅ ኣሎ። ኣዋጅ መሬት ክንብል ንኽእል ኢና ማለት እዩ። ስለዚ ካብዞም ከምዚኦም ዝኣመሰሉ ብፍቓድካ ወይ ብድሌትካ ትኣትዎም ግዴታታት ዘይኮኑ፣ እዚ ውዕል ብድሌትካ ብፍቓድካ ትኣትዎ ግዴታታት ወይ ትፈጥሮ ግዴታታት ስለ ዝኾነ፣ ነጻ ድሌት ክህሉ ክኽእል ኣለዎ። ጸቕጢ ክህሉ የብሉን፣ ምፍርራሕ ክህሉ የብሉን ዝብል ሓሳብ መሰረታዊ እዩ ማለት እዩ። ብዛዕባ እዚ ናይ ፍቓድ ዝበሃል እንደ ክምልእ ደልየ፣ ቀንዲ ነገር ክጥቀስ ዝጸንሐ እውን እንታይ እዩ? ፍልጠት ክህሉ ክኽእል ኣለዎ እዩ። ኣብ መንጎቶም ተወዓዓልቲ ወገናት ብዛዕባ ዝኣትውዎ ዘለዉ ግዴታ፣ ብዛዕባ ክፍጽምዎ ዝዳለዉ ዘለዉ ግዴታ ፍልጠት ክህልዎም ክኽእል ኣለዎ እዩ። እዚ ፍልጠት እዚ ብጌጋ ክበላሾ ወይ ክፈርስ ይኽእል እዩ ክንብል ጸኒሕና። ኣብታ ካልኣይቲ ምትላል ኣብኣ ጸቒጠ ክጠቅስ ደልየ ዘለኹ። ምትላል ክንብል እንከለና ብሓደ ወገን ካብቶም ተወዓዓልቲ ሓሶት ኣሎ ማለት እዩ። ነቲ ሓደ ወገን ዘይኮነ ኣረዲኡ ኣብቲ ውዕል ከም ዝኣቱ ስለ ዝገበረ ኢና ምትላል ኣሎ ንብል ዘለና። እዚ ሓሶት እዚ ግን ጌጋ ሓበሬታ ስለ ዝሃበ ጥራሕ ኣይኮነን። ብተግባር ከታልሎ ምስ ዝፍትን እዩ። ሰነድ ኣርእዩ ድዩ ወይ ካልእ ኣገባብ ተጠቒሙ ንእምነት ከጥርዩ ዝኽእለሉ ኣገባባት ተጠቒሙ ወይ ከታልለኒ ኣይክእልን እዩ ዘብል ዝምድና ኣብ መንጎቶም ተወዓዓልቲ ወገናት ስለ ዘሎ ድዩ ኣትይዎ ነቲ ጉዳይ ክንብል ክንክእል ኣለና። ጥራሕ ጌጋ ሓበሬታ ስለ ዝሃቦ ኣታሊልዎ ኣይንብልን ኢና። እቲ ሓደ ወገን ዝስከሞ ግዴታ እውን ኣለዎ። እቲ ዝኣትዎ ዘሎ ውዕል ብልክዕ ንሱ ድዩ ናይ ምርግጋጽን ናይ ምጽራይን ሓላፍነት ወይ ግዴታ ኣለዎ። ጥራሕ እከለ ከምዚ ስለ ዝበለኒ ኣሚነዮ ኣትየ እዚ ግን ጌጋ ኮይኑ ጸኒሑ ኣታሊልኒ ስለ ዝበልካ ምትላል ስለ ዝነበረ ተባሂሉ ውዕል ክፈርስ ኣይክእልን እዩ። እንታይ ደኣ ከእምኖ ዘኽእሎ ነገራት ከምጽእ ክኽእል ኣለዎ። ከምዚ ኣቐዲሙ ክጥቀስ ዝጸንሐ ሓደ ገዛ ክሽየጥ እንተ ደኣ ኮይኑ እቲ ገዛ ኣበይ እዩ ዘሎ፣ ዓይነት ናይቲ ገዛ፣ ኣገዳስነት ናይቲ ገዛ ርኢኻን ፈሊጥካን ምስቲ ደሊኻዮ ዘለኻ ነገር ይሰማማዕ ድዩ ኣይሰማማዕን፣ ኣነጻጺርካ ክትኣትዎ እዩ ዝግባእ። ነዚኣ ንምፍላጥ ተባሂሉ ድማ እቲ ሸያጢ ሓደ ሰነድ የቕርበልካ። እቲ ዝሸጠልካ ዘለኹ ገዛ እዚ እዩ ረኣዮ፣ ብስእሊ ከርእየካ ክእል ማለት እዩ። ረኣዮ፣ ዓይነቱ ርኢኻዮ ኣለኻ ኣብቲ ስእሊ፣ ሎኬሽን ወይ ከባቢኡ ፈሊጥካዮ ኣለኻ ኣበይ እዩ ዘሎ። እዚ ዘለዎ ቦታ ከዓ ነቲ ደሊኻዮ ዘለኻ ዕላማ የገልግለካ እዩ ኢሉ ከረዳእካ ይኽእል። እዚ ምስ ዝገብር ኣብ ባይታ ምስ ከድካ ግን ካብቲ ዝረኣኻዮ ሰነድ ዝተፈልየ ገዛ ኮይኑ እንተ ደኣ ጸኒሑ እዚ ኢና ምትላል ንብሎ ማለት እዩ። እዚ እንተ ደኣ ዘይኮይኑ ምትላል የለን ተባሂሉ እቲ ውዕል ከም ፈሊጥካ ከም ዝኣተኻዮ ተባሂሉ ይቕጽል ማለት እዩ። ንዋላሽ ከይሕውሳ ደኣ እምበር ፍልጠት እትብል ከኣ ምስ የነይቲ እያ ትቕጽል። ፍልጠት ኣሎ፣ እንታይ ትገብር ከም ዘለኻ ትፈልጥ ኣለኻ። እቲ ተኣትዎ ዘለኻ ንረብሓኻ ከም ዘይኮነ ትፈልጦ ኣለኻ። ግን ተኣትዎ ዘለኻ ነገር ከኣ እንታይ እዩ? ኣስገዳድ ወይ ከኣኒ ምግዳድ ስለ ዘሎ እዩ። ጸቕጢ በቲ ሓደ ወገን ስለ ዘሎ እዩ ማለት እዩ። ከምቲ ኣቐዲሙ ተጠቕሰ ድማ እዚ ጸቕጢ እዚ ጸቕጢ ስለ ዝነበረ ተባሂሉ ጥራሕ ኣይኮነን ክሕለፍ ዘለዎ። ዓይነት ናይቲ ጸቕጢ፣ ኣብ ልዕሊ መን እዩ እቲ ጸቕጢ፣ እዚ እውን ክንጸር ክኽእል ኣለዎ ማለት እዩ። ንባልባሽ ምስኡ ፍርሒ ዝበሃል እውን ኣሎ። ፍርሒ ብዙሕ ዓይነት ፍርሒ ክመጽእ ይኽእል እዩ። ህጹጽ ዘየላቡ ነገር እንተ ደኣ ኮይኑ ከም ቅቡል ፍርሒ ክትብሎ ትኽእል ኢኻ። ካብኡ ወፂኻ ግን ናይ ኣኽብሮት ፍርሒ ዝበሃል ኣሎ፣ ወይ እዚ ሪቨረንሻል ፊር ዝብልዎ ኣሎ። እዚ እቲ ጉዳይ ክትኣትዎ ከም ዘይግባኣካ፣ ንረብሓኻ ከም ዘይኮነ ትፈልጥ ኣለኻ፣ ግን ከኣ ናይ ኣኽብሮት ፍርሒ ስለ ዘለካ ኣቲኻዮ ክትከውን ትኽእል ኢኻ። እዚ ከም ፍርሒ ተቐባልነት ተወሲዱ ወይ ከም ጸቕጢ ተወሲዱ እቲ ውዕል ክፈርሰሉ ዝኽእል ኩነታት ኣሎ። ንዋላሽ ካብዘን ሰለስተ ወጻኢ ዘይትጥቀስ ዘላ ነገር እንታይ እያ? ኣብ ሕጊ ውዕል ሰፊራ ዘላ፣ ኣብ ፍትሓውነት ወይ ሚዛናውነት ናይቲ ውዕል ተራእዩ ዝግበር ናይ ነጻ ፍቓድ ዘረባ እውን ክለዓል ይከኣል እዩ። እንታይ እዩ? እቲ ጉዳይ ዝካየድ ዘሎ ውዕል ዘይሚዛናዊ ወይ ዘይፍትሓዊ ተባሂሉ ክረአ ይከኣል እዩ። ግን ከኣ ዘይሚዛናዊ ስለ ዝኾነ ጥራሕ ዝፈርሰሉ ኩነታት የለን። እንታይ ደኣ ክንብል ኣለና? እቲ ዘይሚዛናዊ ውዕል ካብ ህጹጽ ድልየት ድዩ ነቒሉ ወይ ሕጽረት ተመክሮ ድዩ ወይ ከኣ ናይ ዕድመ ጸገም ዝፈጠሮ ድዩ ተራእዩ ከኣ እቲ ዘይሚዛናዊ ውዕል ዘይሚዛናዊ ተባሂሉ ክፈርሰሉ ዝኽእል ተኽእሎ ኣሎ። ንኣብነት ኣብ ሓደ ዕዳጋ ሓንቲ ንብረት ክትዕድግ እንተ ደኣ ደሊኻ ኣብ ሓንቲ ቦታ ትረኽባ። ዋጋ ናይታ ንብረት እቲኣ ግምት ኣሎካ። እቲ ሸያጢ ዝብለካ ዘሎ ዋጋ ግን ዝተጋነነ ኸውን። ንምንታይ እዩ ኣጋኒኑ ዝነግረካ ዘሎ እንተ ደኣ ኢልካ ኣብ ካልእ ቦታ ክትረኽባ ከም ዘይትኽእል ስለ ዝፈለጠ እዩ። እዚ ነታ ንብረት እቲኣ ኸኣ ኣዝያ ኣድላየትካ ከም ዘላ ስለ ዝፈለጠ፣ ከም ዘይትገድፋ ስለ ዝፈለጠ እዩ ንዓኻ ብዝተጋነነ ዋጋ ዝነግረካ ዘሎ። እዚ ዘይሚዛናዊ ተባሂሉ ክፈርሰሉ ዝኽእል ኩነታት ከኣ ኣሎ። ንስኻ ነቲ ፍቓድ እትህበሉ ዘለኻ ጉዳይ ብህጹጽ ድልየትካ ተገዲድካ ደኣ እምበር ሓቀኛ ፍቓድካ ትህብ ኣለኻ ማለት ኣይኮነን ማለት እዩ። እዚአን ክምልኣለን ስለ ዝደለኹ። ሕራይ ጽቡቕ። እዛ ኣርእስቲ ምናልባት ሕጽር ኣቢልና እስከ ብዛ መጠቓለሊ ክንገብረላ እዛ ተላዒላ ዝጸንሐት ሓሳባት። እወ፣ እቲ ዝበዝሕ ክፋል እኳ ተጠቒሱ እዩ። እንታይ እየ ክጠቅስ ደልየ? ሓደ ውዕል ተደምዲሙ ክበሃል ዝኽእል እቶም ተወዓዓልቲ ወገናት ፍቓዶም ምስ ገለጹ እዩ። ሕጂ ግን እንታይ ኢና ንብል ዘለና? እቲ ዝተዋህበ ፍቓድ ወይ ከዓ ወለንታ ናይቶም ተወዓዓልቲ ወገናት ግን ኣበራት ኣለዎ ብዝተፈላለዩ ምኽንያታት ኢና ንብል ዘለና። እዚ ኣበራት ከዓ ብቐዳምነት እቲ ባዕሉ እቲ ተወዓዓሊ ወገን ዝፈጠሮ ጌጋ ወይ ባዕሉ ዝፈጸሞ ጌጋታት ክህሉ ከሎ፣ እዚ ጌጋታት እዚ ኸዓ ከም ጌጋ ንምፍራስ ናይቲ ውዕል ጠንቂ ክኸውን እንተ ደኣ ኮይኑ፣ ክልተ ረቋሒታት ክማልኡ ክኽእሉ ኣለዎም ኢና ንብል ዘለና። መጀመርታ፣ እቲ ተወዓዓሊ ወገን ነቲ ሓቂ ፈሊጥዎ እንተ ዝነብር ቅድሚ ናብቲ ስምምዕ ምእታዉ፣ ኣብቲ ውዕል እቲ፣ ኣብቲ ስምምዕ እቲ ኣይምኣተወን ዘብል ጌጋ ዝፈጸመ ምስ ዝኸውን እዩ። እቲ ካልኣይ ከኣ መሰረታዊ ጌጋ ክኸውን ኣለዎ። ከምቲ ኣቐዲሙ ዝተገልጸ፣ ኣብ ባህሪ ወይ ዓይነት ናይቲ ውዕል ወይ ኣብ ትሕዝቶ ናይቲ ውዕል ወይ ከኣ ኣብ መንነት ናይቲ መወዓዕልቱ፣ ኣብ ብቕዓቱ መሰረታውያን ጌጋታት እንተ ደኣ ፈጺሙ ኮይኑ፣ እዚ ንምፍራስ ናይቲ ውዕል ምኽንያት ይኸውን ማለት እዩ። ካብዚ፣ በዚ ምኽንያት እዚ ውዕል ክፈርስ እንተ ደኣ ኮይኑ ግን፣ እቲ ሕጊ ኸኣ ዘቐመጦ ሳዕቤናት ኣሎ። እቲ ተወዓዓሊ ወገን ነቲ መወዓዕልቱ ካሕሳ ናይ ምኽፋል ግዴታ ስለ ዘስዕበሉ፣ እቲ ካልኣይ እንብሎ ዘለና ምኽንያት ኣገዳሲ ኸውን ማለት እዩ። እዚ ብምትላል ዝፍጸም ጌጋታት ወይ ብምትላል ዝፍጸም ጌጋታት ውዕል ከኣ፣ እቲ ዝተታለለ ሰብ ደኣ ይከሓስ እምበር፣ እቲ ዘታለለ ሰብ ወይ ከኣ እቲ ካልእ መዋዓልቲ ወገን ኣይኮነን ዝከሓስ። ከምኡ ስለ ዝኾነ ኸኣ ነቲ ተታሊሉ ዘሎ ሰብ ዝሓሸ ብልጫታት ኣለዎ። ሓደ፣ ጌጋታት ፈጺመ ዝብል ሰብ ነቲ ጌጋታቱ ንኸረድእ ዝሕተቶ ዓይነት መርትዖን ተታሊሉ ከም ዘሎ ንኸረድእ ዝህሉ ኣገባባትን እቲ ምትላል ንኸተረድኦ ኣዝዩ ዝቐለለ ስለ ዝኾነ ዝሓሸ እዩ። ብኻልእ መንገዲ ኸኣ ካሕሳ እውን ክረኽበሉ ዝኽእል ስለ ዝኾነ ዝሓሸ ኣማራጺ እዩ። ኣብታ ምትላል ትብል ግን፣ ከምዚ ኣቐዲሙ እውን በሪሁ እውን ክጠቕሶ ከም ዝጸንሐ፣ ምትላል ማለት ሓሶት ምዝራብ ማለት ኣይኮነን። ብዙሕ ግዜ ዳርጋ ከምዚ ብግብሪ እንሰምዖ እውን፣ ዝኾነ ሰብ ፍርያቱ ከላሊ ወይ ከዓ ክሸይጥ ክደሊ ከሎ፣ ዝኾነን ዘይኮነን ነገራት ናይ ምዝራብ፣ ዝበለጸ መዓር እዩ፣ ዝበለጸ ጠስሚ እዩ፣ ወይ ከዓ ዝበለጸ ብቕዓት ዘለዎ ኣቑሑ እዩ እዚ ገለ ኢልካ ናይ ምዝራብ ኩነታት ኣሎ። ኣብቲ ሕጊ ሰፊሩ ዘሎ ግን እቲ ከምኡ ዓይነት ናይ ሓሶት ሓበሬታ ዝህብ ዘሎ ሰብ ነቲ ናይ ሓሶት ሓበሬታ ብግብራዊ ዘታልል ነገራት ዘሰነዮ ክኸውን ኣለዎ። ንኣብነት ሓደ ኣብ ውዕል መድሕን፣ ንኣብነት ናይ ህይወት መድሕን ክኣቱ ዝደሊ ተወዓዓሊ ወገን ብዛዕባ ኩነታት ጥዕንኡ ንኸታልል ናይ ሓሶት ናይ ጥዕና ሰነዳት ኣሰንዩ እንተ ደኣ ኣቕሪብዎ፣ ወይ ከዓ ሓደ ኣቑሑቱ ክሸይጥ ዝደለየ ወገን ነቲ ዕለት ምውዳቕ ናይቲ ንብረት ሓኺኹ ነቲ ዓዳጋይ ከታልል ብዝኽእል መንገዲ፣ ጌና እተ ዕለት ምውዳቑ ጌና ምዃኑ ንኸርኢ ገለ ናይ ምድንጋር ተግባራት እንተ ደኣ ፈጺሙ፣ ወይ ከዓ ዝተሰንዐ ሰነዳት ኣቕሪቡ ንመዋዓልቱ ከታልል እንተ ደኣ ፈቲኑ፣ ወይ እውን ዝተፈላለዩ ዓይነት ተግባራት ኣሰንዩ ነቲ መዋዓልቱ እንተ ደኣ ከታልልዎ ፈቲኑ፣ እቲ ተፈጺሙ ዘሎ ተግባር ናይ ምትላል ተግባር እዩ ተባሂሉ፣ ሳዕቤኑ ከዓ ብኡ መጠን ክብድ ዝበለ ይኸውን ማለት እዩ። እቲ ካልእ መዋዓልቲ ወገን ካሕሳ ዝረኽበሉን እቲ ውዕል ከዓ ዝፈርሰሉ ኩነታት ክፍጠር ይኽእል ማለት እዩ። ውዕል ብተወዓዓልቲ እምበር ብሕጊ ኣይኮነን ዝፍጠር። ምትላል እንተ ደኣ ኣልዩ ኸዓ ሕጋዊ ተፈጻምነት ዘለዎ ውዕል ተፈጺሙ ኣሎ ክበሃል ዝከኣል ኣይኮነን። ዕላማኻ ኩሉ ግዜ ኣብቲ ውዕል ሕጋዊ ክኸውን ክኽእል ኣለዎ። እቲ ሕጋውነት ከኣ እንታይ እዩ? ሓደ ሕጊ ዘፍቅዶ ነገራት ክትገብር ክትክእል ኣለካ ማለት እዩ። እዚ ማለት ሕጂ መሬት መሬት መንግስቲ እዩ። ብዛዕባ ንመሬት ኣመልኪትካ መሸጣ ውዕል ክትፍጽም ኣይግባኣካን እዩ። ንምንታይ? ዘይሕጋዊ እዩ ዝኸውን ዘሎ ማለት እዩ። ኣብ ውሽጢ ሃገር ዝግበሩ ኩሎም ትውጊታት ይብለና ብሃገራዊ ባጤራ ወይ ከዓ ብናቕፋ ክኸውን ኣለዎ። ስለዚ ኣብ ውሽጢ ሃገር ዝግበር ትውጊታት ናይ ካልኦት ሃገራት ባጤራ እንድሕር ደኣ ተጠቂምካ እቲ ውዕል፣ እቲ ሕጊ ኣነፂሩ እንታይ ይብለና ኣሎ? ቅቡል ኣይኮነን ይብለና ኣሎ። ስለዚ መሸጣ ገዛ ድዩ፣ መሸጣ መኪና ድዩ፣ ዝተፈላለየ ዓይነት ወላ ካልኦት ኣገልግሎታት እውን ክኸውን ይኽእል እዩ። ኣብ ውሽጢ ሃገር ብናይ ካልኦት ሃገራት ባጤራ እንድሕር ደኣ ተጠቂምካ ኣብ ቅድሚ ሕጊ ተፈጻምነት ዘለዎ ውዕል የብልካን። ምናልባሽ ድሒርና ንሪኦ ኣርእስቲ ምስ ትሕዝቶ ውዕል ዝተኣሳሰር እዩ። ኣብ ውዕል እቶም ኣገደስቲ ነጥብታት ክጥቀሱሎም ዝበሃሉ ከመይ ዝበሉ እዮም? ሓደ ውዕል ኣኻሊ ብዝኾነ ወይ ብዑቕ ብዝኾነ ነጥብታት ተፈጺሙ እዩ ክንብሎ ተኾይንና፣ መዓስ እዩ? ብኸመይ ዝግለጽ? ኣቶ ኣማን። ሕጂ መጀመርያ ትሕዝቶ ክንውዕል ክንብል ከለና እቶም ክልተ ወገናት እተሰማምዑሉ ዘለዉ ግዴታታት ወይ ኣብ ነፍሲ ወከፎም ዘቐምጥዎ ዘለዉ ግዴታታት ዝገልጽ እዩ። ሕጂ ኣብቲ ትሕዝቶ ውዕል ቅድሚ ምዝራብካ እንታይ እዩ ሓደ ንመጀመርያ ነጥቢ ክንርድኦ ዘለና፣ ተወዓዓልቲ ወገናት ስጋብ ነቲ ሕጊ ዘቐምጦ ገደብን ወይ ድማ እገዳታትን ወይ ድማ እቲ ዝተኸልከለ ነገርን ስጋብ ዘኽበሩ ናይ ምውዓል ናጽነት ኣለዎም። ብዛዕባ ዝኾነ ይኹን ኣብ ነፍሲ ወከፎም ዝኾነ ይኹን ግዴታ ከቐምጡ ይኽእሉ እዮም። ብዛዕባ ዝኾነ ይኹን ነገር ክወዓሉ ይኽእሉ እዮም። ክሳብ እቲ ሕጊ ዝኸልከሎ ወይ ሕጊ ኣይትጥሓሶ ኢሉ ዘቐመጦ ድንጋጌታት ስጋብ ዘይጠሓሱ ብዛዕባ ዝኾነ ይኹን ነገር ክወዓሉ ይኽእሉ እዮም። ሕጂ እዚ ከምዚ ኢሉ እንከሎ እንታይ እዩ እቶም ግዴታታት መብዛሕትኡ እዋን ወይ እውን ኩሉ ግዜ እውን ክግለጹሉ ዝኽእሉ ኣገባብ ሓደ ነገር ንምግባር፣ ሓደ ነገር ንዘይምግባር ወይ ድማ ሓደ ነገር ንምሃብ ተባሂሎም እዮም ክግለጹ ዝኽእሉ። ሕጂ ምስ ከምዚ ኣረኣኢኻ እቲ ግዴታታት ወይ ድማ እቲ ትሕዝቶ ናይቲ ውዕል ኣብዚ እዩ ዝምርኮስ። ሓደ ነገር ንኽትገብር ክትሰማማዕ ኢኻ፣ ወይ ሓደ ነገር ንኸይትገብር ወይ ንዑ ምግባር ንኽተቋርጽ ክትሰማማዕ ኢኻ፣ ወይ ድማ ሓደ ነገር ንኽትህብ ክትሰማማዕ ኢኻ። መኪናኻ ክዕረየልካ ድዩ፣ ክሰርሓልካ ድዩ፣ ኣብለልካ፣ ወይ ድማ ኣንጻር ረብሓታትካ ዝኾነ ይኹን ነገር ዝግበር ነበረ ተግባራት ከቋርጽ ድዩ፣ ወይ ቅድሚ ሕጂ ዝህበካ ነበረ ዝኾነ ዝምድና ነበረኩም ንኽቋረጽ ድዩ፣ ወይ እውን ገንዘብ ስኻ ክትከፍሎ ወይ ገንዘብ ንኽኸፍለካ፣ እዚታት እቲ ስምምዕ ኣብዘን ሰለስተ ዓንኬላት ይፍጸም ማለት እዩ። ሕጂ እንድሕር ከምዚ ኮይኑ፣ እቲ ግቡእ ምግላጽ ናይ ውዕል ዝበሃል እንታይ ግዴታታት ናይቶም ተወዓዓልቲ ወገናት ብንጹር ክግለጽ ክኽእል ኣለዎ። ሕጂ ብንጹር እዝን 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 ግዴታ ኣለካ፣ ኣብ ከምዚ እዋን፣ ኣብ ከምዚ ሰዓት ክትፍጽሞ፣ ኣብ ከምዚ ቦታ ክትፍጽሞ፣ ቦታ ኣገዳሲ ተኾይኑ ነቶም ውልቀ ሰባት ማለት እዩ። ቦታ፣ ኣብ ከምዚ ቦታ ክትፍጽሞ፣ ከምዚ ኣገባብ ጌርካ ክትፍጽሞ ተባሂሉ ኣብቲ ውዕል እቲ ክሰፍር ክኽእል ኣለዎ። ሕጂ እንታይ እዩ? ኣብ ኣፈጻጽማ ናይቲ ውዕል ዝኾነ ይኹን ዘይንጹርነት ክህሉ የብሉን። እቲ ግዴታታቶም ድማ ኣብ መንጎ ክልቲኦም ሓደ ርድኢት ክህሉ ክኽእል ኣለዎ። ናይቲ ሓደ ግዴታ እንታይ እዩ? እቲ ካልእ ኣካል ካብኡ ዝጽበዮ ግዴታ ድማ እንታይ እዩ? ክርዳእ ክትክእል ኣለካ። ሕጂ መብዛሕትኡ እዋን እዚ እውን ምስ ምንታይ ተተሓሒዙ ትርጉም እዩ? ምስ ቅኑዕ ልቦና፣ ባህሊ ናይቲ ከባቢ ወይ እውን ንፍትሒ ምርኮስ ብምግባር፣ ዝኾነ ይኹን ዘጋጥም ናይ ጋግ፣ ወይ ድማ ኣብቲ ግዴታታት ናይ ምግላጽ ወይ ድማ ትሕዝቶ ናይ ውዕል ናይ ምግላጽ ዘጋጥም ግዴታታት ይምላይ። ግን ካብ እዚ ናይዚ ምኽንያት እንታይ እዩ? ተወዓዓልቲ ወገናት ኩሉ ሳዕ መብዛሕትኡ እዋን ወላ ውዕል ክትፍጽም ከለኻ፣ ክትጽሕፍ ከለኻ፣ ንኹሉ ከጋጥም ዝኽእል ኩነታት ወይ ድማ ንዓኻ ኣብቲ ውዕልካ ወይ ድማ ነቲ ገሊጽካዮ ዘለኻ ግዴታታት ኣብ ምትርጓም ይኹን ኣብ ምትግባሩ ከጋጥም ዝኽእል ንኹሉ ሸነኻት ናይቲ ውዕል ክትሽፍኖ ዘለካ ትኽእሎ ኣዝዩ ውሑድ እዩ መብዛሕትኡ። ምኽንያት ናይዚ ድማ ንኹሉ ነገር ኣርሒቕና ክንጥምት ኣይንኽእል ኢና። እቲ ክንጥምቶ ንኽእል፣ ክንግምቶ ንኽእል ነገራት በቲ ዓቕምና፣ ተመክሮና ወይ ድማ ዘለናዮ ኩነታት ዝተወሰነ ስለ ዝኾነ፣ ምናልባት ኣብ መጻኢ ገለ ዝኾነ ይኹን ነገራት ወይ ነቲ ትሕዝቶ፣ ነቲ ግዴታታት ናይቶም ክልቲኦም ተወዓዓልቲ ወገናት ኣብ ግምት ዘይንጹርነት ከስዕብ ዝኽእል ወይ ድማ ኣብ ምግላጹ ቁሩብ ሽግር ከምጽእ ዝኽእል ነገራት ኣብ ዘጋጥመሉ ወይ ኩነታት ኣብ ዘጋጥመሉ፣ ነዞም ሰለስተ ከም ቅኑዕ ልቦና፣ ባህሊ ወይ ድማ ፍትሒ ኣብ ግምት ኣእቲኻ ነዚ ትርጉም ማለት እዩ። ካብዚ ወጻኢ ግን እንታይ እዩ? ኣብ ውዕልካ ወይ ድማ ንኣብነት ክርክር ኣጋጥም። ከምዚ ግዴታ ነይርካኒ፣ ከምዚ ክትፍጽም፣ ኖ፣ ኖ፣ ኣነ እኮ ክኸፍለካ ኣይተሰማማዕኩን። ዝኸፍለካ ሰብ ጥራይ ከምጸልካ ተሰማሚዐ፣ ወይ ክሸጠልካ ኣይተሰማማዕኩን፣ ብዛዕባ ወለድ ኣይተሰማማዕናን ኣብ ዝብሉ ዘረባታት ምስ ዝመጹ፣ እንታይ እዩ ከብል ዘለዎ? ክርክር ክመጽእ ከሎ ወይ ድማ እዞም ሰባት እዚኦም ስለ ዘይተሰማምዑ ናብ ቤት ፍርዲ ኣብ ዝመጽሉ እዋን፣ እቲ ውዕል እቲ፣ እቲ ቤት ፍርዲ ይኹን ወይ ነቲ ዘረዳድእ ዘሎ ኣካል፣ እቲ ውዕል እቲ፣ ነቲ ውዕል እቲ ተርጒምካ ንሕጊ ፕላስ ተወሰኽቲ ካልኦት ድንጋጌታት ኣብ ግምት ኣእቲኻ ብንጹር እቲ ትሕዝቱ፣ እቲ ኣብ መንጎ ክልቲኦም ዘለዉ ግዴታታት ክትፈልጥ ክትክእል ኣለካ። እንተዘይኮይኑ፣ እዚታት ክትፈልጥ ተዘይክኢልካ ወይ ድማ ክርዳእ፣ ካብቲ ውዕል እቲ ክትርጉሞ ተዘይክኢልካ፣ እዚ ከምዚ እቲ ትሕዝቶ ናይቲ ውዕል ብግቡእ ኣይተገልጸን ተባሂሉ ይተርፍ ማለት እዩ። ሕጂ ንኣብነት ሓደ ከምዚ ጥራይ ይግበር እሞ ከሐጉሰካ እየ ትብሎ፣ ወይ ድማ እቲ ዝግባኣካስ ክበካ እየ ይብለካ። እታ ትግባኣካ ክንደይ ምዃና ኣይተሰማማዕካን ኣለኻ መንጎ ክልቲኻ። እታ ናትካ ረብሓ ብንጹር እዚኣን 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 ተባሂልካ ትብላ። እስኻ ናይ ትግባኣካ ናይ ዓስቢ ድኻምካ ካልእ ርእይቶ ክህልወካ ይኽእል እዩ። እቲ ዝህበካ ዘሎ ኣካል ድማ ካልእ ርእይቶ ክህሉ ይኽእል እዩ። ስለዚ ኣብ ከምዚ ብንጹር ግዴታኹም ኣይተሰማማዕኩምን ተባሂል ዝብል ኩነታት ከጋጥም ይኽእል ማለት እዩ። ሕራይ ጽቡቕ። ተወሳኺ ሓሳብ ኣቶ ሳልሕ? ሕራይ ኣብዛ ናይ ዕላማ ውዕል ወይ እቲ ትሕዝቶ ንውዕል ብዝምልከት ኣብኣ ክውስኸላ ደልየ ዘለኹ። እንታይ እዩ፣ ኩሉ ግዜ ሓደ ውዕል ብሕጊ ጽኑዕ ክኸውን እንተኾይኑ ዕላምኡ ብንጹር ዝተገልጸን ከምኡ እውን ክትግበር ዝኽእል ዕላማ ዘለዎ፣ ከምኡ እውን እቲ ኣብኡ ኣብቲ ትሕዝቶ ተጠቒሱ ዘሎ ሕጋዊ ክኸውን ክኽእል ኣለዎ። እዚኣቶም ረቋሒታት እንድሕር ዘየልዮም፣ እቲ ዝተፈጸመ ውዕል ብቑዕ ክኸውን ኣይክእልን እዩ ማለት እዩ። ስለዚ ዕላማኻ ኩሉ ግዜ ኣብቲ ውዕል ሕጋዊ ክኸውን ክኽእል ኣለዎ። እቲ ሕጋውነት ከኣ እንታይ እዩ? ሓደ ሕጊ ዘፍቅዶ ነገራት ክትገብር ክትክእል ኣለካ ማለት እዩ። እዚ ማለት ሕጂ መሬት መሬት መንግስቲ እዩ። ብዛዕባ ንመሬት ኣመልኪትካ መሸጣ ውዕል ክትፍጽም ኣይግባኣካን እዩ። ንምንታይ? ዘይሕጋዊ እዩ ዝኸውን ዘሎ ማለት እዩ። ስለዚ መሸጣ መሬት ከም ዘይሕጋዊ ተወሲዱ፣ እቲ ዕላማ ኣብኡ ዝርከብ ከም ፍሩስ ውዕል ኮይኑ የገልግል ማለት እዩ። ካልእ እቲ ንመሸጣ ንዕጸ ፋርስ ዝምልከት ብኣብነት ከተሰንዮ እንተኾይንካ፣ እቲ ኣብ መሸጣ ዕጸ ፋርስ ዝግበር ውዕላት ኩሉ እቲ ኣብኡ ድንጋገታት ትገብሮ ዘይሕጋዊ እዩ ዝኸውን ዘሎ። ስለዚ ውዕል ኩሉ ግዜ ዕላምኡ ሕጋዊ ክኸውን ከም ዘለዎ፣ ትሕዝትኡ ሕጋዊ ክኸውን ከም ዘለዎ እዩ እቲ ሕጊ ደንጊግዎ ዘሎ ማለት እዩ። ሕራይ፣ ምስኣ ምናልባሽ ኣስዕብ ኣቢልናሲ፣ ሓደ ውዕል ኣንጻር ሕግን ሞራልን ክኸውን ኣይግባእን ዝበሃል ኣዘራርባ ኣሎ እሞ፣ ብኣብነት ኣሰኒና እውን ምስዛ ተላዒላ ዝጸንሐት ነጥቢ ክንምልኣ። ኣቶ ኣታኽልቲ? ሕራይ፣ ኣብቲ መትከል እንዲና ክንመጽእ ዘለና። ሕጂ እቲ መትከል እንታይ እዩ? ምስ ትሕዝቶ ብዝተሓሓዝ ማለት እዩ። ትሕዝቶ ውዕል ሰብ ጉዳይ ይውስንዎ ወይ ከዓ እቶም ተወዓዓልቲ ወገናት ይውስንዎ። ሕጂ ነቲ ትሕዝትኦም ሕጊ ኣይውስነሎምን እዩ። ሕጊ እንታይ ጥራሕ እዩ ዘቐምጠሎም? ደረት እዩ ዘቐምጠሎም። ኪኖ እዚ ክሳዕ ዘይከድኩም ጸገም የለን። ኪኖ እዚ ክትከዱ ኣብ ትጅምሩሉ ግዜ ግን ጸገም ክመጽእ እዩ። ስለዚ ኣብዚኦም ኣብዚኦም ነገራት ክትኣትዉ ኣይትኽእሉን ኢኹም። ኣብ ከምዚ ኩነታት ክትወዓዓሉ ኣይፍቀድን ኢሉ ሓፈሻዊ ደረት ምስ ኣቐመጠልካ፣ ኣብ ውሽጢ እቲ ደረት ነቲ ትሕዝቶ ባዕልኻ ኢኻ ተስፍሮ። መሸጣ ዲኻ ክትገብሮ፣ ክራይ ዲኻ ክትገብሮ፣ ውሕስነት ዲኻ ክትገብሮ፣ ንኣብነት ንንብረት ብዝምልከት ንብረተይ ክሸጦ ድየ፣ ከካርዮ ድየ፣ ብትሕጃ ድየ ከትሕዞ፣ እዚታት ዝምልከት ንዓይ እዩ ዝግደፍ ዘሎ ማለት እዩ። ጥራሕ ግን እንታይ ይገብር ኣሎ እቲ ውዕል? ሓፈሻዊ ደረት ኣቐምጠልና ኣሎ። ሕጂ ኣብቲ ሓፈሻዊ ደረት ምስ ኣቐመጠልና ሓደ ኣነጺርና ብንጹር ክንርድኦ ዘለና ነገር፣ ውዕል ብተወዓዓልቲ እምበር ብሕጊ ኣይኮነን ዝፍጠር። እንታይ ማለት እዩ? እቲ ሕጊ እቲ ሓፈሻዊ ደረታት ምስ ኣስፈረልካ ንስኻ ኢኻ ትፈጥሮ። ስለዚ ሕጊ ክፈጥረልካ ደይኮነስ ንስኻ ትፈጥሮ ኮይኑ፣ ምናልባት ንስኻ ዝፈጠርካዮ ውዕል ገለ ንኣሽቱ ጉድለታት ኣብ ዝህልዎ ግዜ ወይ ከዓ ጋግ ኣብ ዝፈጥረሉ ግዜ እቲ ሕጊ ነቲ ዝተፈጥረ ጋግ ክመልእ ክመጽእ ይኽእል ይኸውን። ተደኣ ደየለ ግን እቲ መሰረታዊ ትሕዝቶ ናይ ውዕልካ ናይ ምፍጣር ግዴታ ናትካ እዩ፣ ባዕልኻ ትፈጥሮ ማለት እዩ። ኣብያተ ፍርዲ እውን ንትርጉም ኢሎም ወይ ከዓ ብኻሊእ ኣመኽንዮም ውዕል ኣይፈጥሩልካን እዮም። እንታይ ጥራሕ እዮም ዝገብሩ? ገለ ዘይንጹር ትሕዝቶ እንተ ደኣ ኣለዎ ከነጽርዎ ይፍትኑ። ስለዚ ውዕል ብንጹር ክግለጽ ኣለዎ። ንጹር ትሕዝትኡ ቤት ፍርዲ ይኹን ዋላ ካልኦት ኣተግበርቲ ኣካላት ብደይ ዝኾነ ምውልዋል እዚኣ እያ ትሕዝቶ ውዕሎም ክብልሉ ብዝኽእል መንገዲ እታ ውዕል ክትእቶ ኣለዋ እዩ። እቲ ካልኣይ ምስኡ ኣተሓሒዝካ ዝመጽእ ሕጋውነት እዩ። ትሕዝቶ ውዕል ሕጋዊ ክኸውን ኣለዎ ክንብል ከለና ምስታ ቀዲምና ደምጸናያ ነፃነት ኣለኒ እንዶ ውዕል ክፍፅም ክትብል ፀኒሕካ፣ ወቲ ነፃነትካ ግን ደረት ዘለዎ እዩ። ሕጂ ኩሉ ግዜ ክርደአና ዘለዎ እዚ ነፃነት ዝበሃል ሓሳብ ብደይ ደረት ዝበሃል ክኸይድ ኣይክእልን እዩ። ኩላ ግዜ ሕጊ ደረት የስፍር እዩ። ስለዚ ነቲ ሕጊ ዘስፈረልካ ደረት ጥሒስካ ዶ ኣይጥሓስካን? ነቲ ሕጊ ዘስፈረልካ ደረት ኣብ ትጥሕሰሉ ግዜ ውዕል ሕጋዊ ክኸውን ኣይክእልን እዩ። ኣቐዲሙ ንገረና ጸኒሑ ከም ኣብነት ተወሳኺ ኣብነት ክንወስድ እንድሕር ዳ ኮይንና ኣብ ውሽጢ ሃገር ዝግበሩ ኩሎም ትውጊታት ይብለና ብሃገራዊ ባጤራ ወይ ከዓ ብናቕፋ ክኸውን ኣለዎ። ስለዚ ኣብ ውሽጢ ሃገር ዝግበር ትውጊታት ናይ ካልኦት ሃገራት ባጤራ እንድሕር ዳ ተጠቂምካ እቲ ውዕል፣ እቲ ሕጊ ኣነፂሩ እንታይ ይብለና ኣሎ? ቅቡል ኣይኮነን ይብለና ኣሎ። ስለዚ መሸጣ ገዛ ድዩ፣ መሸጣ መኪና ድዩ፣ ዝተፈላለየ ዓይነት ወላ ካልኦት ኣገልግሎታት እውን ክኸውን ይኽእል እዩ። ኣብ ውሽጢ ሃገር ብናይ ካልኦት ሃገራት ባጤራ እንድሕር ዳ ተጠቂምካ ኣብ ቅድሚ ሕጊ ተፈጻምነት ዘለዎ ውዕል የብልካን። ምኽንያቱ ድማ እቲ ኣቐዲምና ደምፀናዮ ሓሳብ እንታይ ይብል ኣሎ? ነቲ ሕጊ ክሳዕ ደይጠሓስካ ድላይካ ክትወዓዓል ትኽእል ኢኻ። እቲ ሕጊ ግን በዚ ከዓ ደረት ኣቐሚጡልካ ኣሎ። ነቲ ደረት ከዓ ትጥሕሶ ኣለኻ። እንታይ ዝብል ማለት እዩ? ኣብ ውሽጢ ሃገር ብናይ ካልኦት ሃገራት ባጤራ ከይትጥቀም፣ ኣብ ውሽጢ ሃገር ንትውጊት እንጥቀመሉ ባጤራና ናቕፋ እዩ ስለ ዝበለ፣ ስለዚ እዚ እውን ከም ኣብነት ክንወስዶ ንኽእል ኢና። ሕራይ ጽቡቕ። ተወሳኺ ኣብነታት ከነሰንያ እዛ ናይ ሕጋውን ኣንጻር ሕግን ሞራልን ክኾን የብሉን ሓደ ውዕል ትብል ኣርእስቲ። ሕራይ ቅድሚያ ግን ኣብታ ዕላማ ውዕል ብግቡእ ዝተገልጸ ክኸውን ኣለዎ ትብል እውን ሓንቲ ሓሳብ ክምልኣላ ዝደሊ እንታይ እዩ? ከምቲ ክግለጽ ዝጸንሐ ሓደ ውዕል ሲ ወይ ከዓ ተወዓልቲ ወገናት ዝስከምዎ ግዴታት ንኽትግበር እዩ እቲ ስምምዕ ዝብጻሕ። ክትግበር እንተ ደኣ ኮይኑ ከዓ እቶም ተወዓልቲ ወገናት ዝስከምዎ ዘለዎ ሓላፍነት ብንጹር ኣብቲ ውዕል ክግለጽ ክኽእል ኣለዎ። ብኣብነት እንተርኢናስ ሓደ ዝተፈላለዩ ዓይነት መካይን ዝውንን፣ ንኣብነት ናይ ደረቕ ጽዕነት ማኪና፣ ናይ ነዳዲ ተመላልስ ቦጥ፣ ማይ ተመላልስ ቦጥ፣ ናይ ገዛ ማኪና፣ ታክሲ ወዘተ ዝውንን ሰብሲ ማኪናይ ንክስቶ ሸይጠሉ ኣለኹ ኢሉ እንተጠቒሱ ነየነይተን ማኪና ይዛረብ ከም ዘሎ ብንጹር ክንፈልጥ እውን ኣሸጋሪ ስለ ዝኸውን እቲ ውዕል ብዝተኻእለ መጠን ነየነይቲ ማኪና ይምልከት ከም ዝኾነ ናይ ቁፅሪ ቻሲ ይኹን ቁፅሪ ሰሌዳ ይኹን ዓይነት ናይታ ማኪና ይኹን ወይ ካልኦት ነቲ ተወዓልቲ ወገናት ክስከምዎ ዝደልዩ ዘለዉ ግዴታታት ብልክዕ ኣነፂሩ ከቐምጥ ብዝኽእል መንገዲ ክቕመጥ ክኽእል ኣለዎ። ከምኡ ኮይኑ እንተ ደኣ ዘይተቐሚጡ እዚ ውዕል እዚ ክትግበር ስለ ዘይክእል ኣጸጋሚ ይኸውን ማለት እዩ። ኣብቲ ካልእ ነጥብታት ምናልባት ዘይሕጋውነት ወይ ከዓ ዘይሕጋዊ ዕላማ ውዕል ክህልዎ የብሉን ንብሎ ዘለና ገሊኡ ግዴታታት ምናልባት ምስ ገበን ዝተኣሳሰር እውን ክኸውን ይኽእል እዩ። እቲ ተወዓልቲ ወገናት ንሓደ መዋዓዕልቱ ገለ ገበናዊ ተግባር ክፍጽመሉ ንኣብነት ኣደንዘዝቲ ዝኾኑ ዕጻት ካብ ገለ ቦታ ናብ ገለ ቦታ ከመላልሰሉ ወይ ብሕጊ ክልኩል ዝኾነ ኣግራብን እንስሳ ዘገዳምን ገለ ኣብ ልዕሊኡ ዕንወት ከውርድ ዝኽእል ነገራት ገለ ክፍጽመሉ ወይ እውን ዝኾነ ካልእ ዘይሕጋዊ ነገራት እውን ክንጠቅስ ንኽእል ኢና። ከምኡ ዓይነት ዕላማ ዘለዎ ግዴታ ነቲ ሓደ ተወዓዓሊ ወገን ዘሰክም እንተ ደኣ ኮይኑ ሓደ ውዕል ክትግበር እውን ወይ ከዓ ናይ ሕጊ ሓገዝ ብመንገዲ ቤት ፍርዲ ይኹን ብካልኦት ፈጸምቲ ኣካላት ናይ ሕጊ ሓገዝ እውን ክትደልየሉ ወይ ከዓ እዞም ትካላት እዚኦም እውን ነዚ ከምዚ ዝኣመሰለ ውዕላት እውን ይተግበር ኢሎም እውን ክእዝዙ እውን ኣጸጋሚ ስለ ዝኸውን በዚ መንገዲ እዚ እቲ ዕላማ ናይቲ ውዕል ሕጋዊ ክኸውን ወይ ከዓ እቲ ዕላምኡ ዘይሕጋዊ ክኸውን ከም ዘይብሉ ወይ ከዓ ምስ ህዝባዊ ስነ ምግባር እውን ዘይጋራጮ ክኸውን ከም ዘለዎ ከዓ ዝድንግገልና በዚ ምኽንያት እዚ እዩ ማለት እዩ። ውዕል ብተደጋጋሚ ሕጋዊ ክኸውን ከም ዘለዎ ክግለጽ ጸኒሑ። ክፍጸም ዝኽእል ወይ ድማ ክትግበር ዝኽእል ከም ዘለዎ እውን ክንግንዘብ ይግባእ። ንኣብነት ክልተ ተወዓዓልቲ ወገናት ሓዲኦም ብመርከብ ተጻዒኑ ጡጥ ኣምጻለይ ኢሉ ኣብ ዝእዘዘሉ እዋን፣ ድሕሪኡ እቲ ውዕል ብጽሑፍ ክገብርዎ ዝኽእሉ ከይፈጸምሉ ከለዉ፣ እታ መርከብ ካብ ኣፍልጦ ክልቲኦም ወጻኢ እንተ ደኣ ጥሒላ፣ ኣብ መወዳእትኡ እቲ ተጸብዮሞ ዝጸንሑ ነገራት ህላውነቱ ኣቋሪጹ ማለት እዩ። ሕጂ ኣብ ዘየለ ነገር ከኣኒ ውዕል ክትግበር ስለ ዘይክእል፣ ኣብ ከምዚ ዓይነት ኩነት ውዕል ክፍጸም ኣይክእልን እዩ። ንዘየለ ነገር ከኣ ክትወዓዓል ስለ ዘይትኽእል፣ ፍሩስ ክገብሮ ከም ዝኽእል ክምልኣላ ደሊ። ሕራይ፣ ጽቡቕ። ምናልባሽ ከነብስላ ኢና ጽቡቕ ጌርና እዛ ክፍጸም ዘይክእል ንብሎ ዘለና። ምናልባሽ ኣብታ ሕጋውን ሞራላውን፣ ኣብታ ሞራል ትብል ኣንጻር ሕጊ ርኢና ኣለና። ኣብቲ ሞራል ዝብል ከ ምናልባሽ ኣብነታት ሰኒና። ሕራይ ኣቶ ኣማን። ሕጂ ኣብዚ ናይ ሞራል ክትዛረብ እንከለኻ ብዙሕ እዋን ከምዚ እቲ ንትን ክትብል እውን ከቢድ እዩ። ምክንያቱ ሞራል እንታይ እዩ ንባዕሉ ሲ ከምዚ ንጹር ገደብ ወይ ዓንኬል ዘለዎ ኣይኮነን። ሕጂ ግን እንታይ እዩ እቲ ሕጊ ግን እንታይ እዩ እቲ ናቱ ግምት ወይ ድማ እቲ ናቱ ሂብዎ ዘሎ ስልጣን እንታይ እዩ? ነቶም ንኣብያተ ፍርዲ እዩ እዚ ስልጣን እዚ ሂብዎ። እንታይ እቲ ሞራላዊ እዩ ወይ ሞራላዊ ኣይኮነን ዝበሃል ክስታይ እንታይ ሕጂ መብዛሕትኡ እዋን ምስ ክብርታት ናይቲ ሕብረተሰብ ዝተሓሓዙ እዮም እዚኦም። ወላ ኣብቲ ገበናዊ ሕግና እንድሕር ርኢና ሕጂ ኣለዉ እና እሶም ሪፍሌክትድ እዮም። እዚ ተንጸባሪቖም ትረኽቦም ኢኻ። ንኣብነት ምስ ከምዚ ጽዩፍ ዝኾነ ትሕዝቶታት ዘለዎ ወይ ድማ ጽዩፍ ዝኾነ ዕላማ ዝሓዘ ውዕላት ይኹን ገለ ይኹን እዚኦም ብምልኦም ከም ገበን እውን ተነጺሮም ንረኽቦም እዮም። ሕጂ እዞም ውዕላት እዚኦም ሕጂ ከም ኣንጻር ሞራል ተባሂሎም እውን ክጥቀሱ ይኽእሉ እዮም። ሕጂ ንጽዩፍ ዝኾነ ዕላማታት ኣብ ግምት ኣእትዩ ወይ ድማ ሓደ ተጨባጢ ነገር ከምኡ ሒዙ ኣብ ዝኸደሉ እዋን ወይ ኣንጻር ክብርታት ናይቲ ሕብረተሰብ ዝኾኑ ሃይማኖታዊ ክኾኑ ይኽእሉ፣ ባህላዊ ክኾኑ ይኽእሉ፣ ገለ ክኾኑ ዝንቀሳቐስ ዝኾነ ውዕል ወይ ድማ ነዚ ከም ዕላማ ከም ንምጭባጥ ተባሂሉ ዝስራሕ ውዕላት እዚኦም ከም ኣንጻር ሞራል ተባሂልካ ክትገልጾም ትኽእል። ግን ምንትሩሱ እቲ ሞራል ዝበሃል እውን ከም እዝን እትን ኢልካ ክትገልጾ ትኽእል ስለ ዘይኮነ ኣብ ሓደ ጭቡጥ መዐቀኒ ከተእቱ ትኽእል ኣይኮነን። ግን ሓንቲ ከም ክስታይ ዘእትዋ ሕጂ እንታይ እዩ ግን ከምዚ እቲ ድርኺት ዘይኮነ እቲ ዕላማ እዩ ኣገዳሲ ኣብ ከምዚ ኣብዛ ረቋሕ እዚኣ ሕጂ ኣንጻር ሕግን ሞራልን ክትብል እንከለኻ እቲ ድርኺት ናትካ ኣይኮነን። ንስኻ እንታይ ድርኺት ሒዝካ ትብገስ ኣለኻ ወይ ናብ ከምኡ ዓይነት ዘእተወካ ሓደ ንባዕሉ ኣንጻር ሕግን ሞራልን ዝኾነ ድርኺት ክህልወካ ይኽእል ይኸውን። እቲ ግዴታ ግን እቲ ዝፍጸም ግዴታ ወይ ድማ እቲ በቲ ውዕል እቲ ክትግበር ተባሂሉ ዘሎ ግን ኣንጻር ሕግን ሞራልን ክኸውን የብሉን። ሕጂ እቲ ናትካ ድርኺት ብዘየገድስ ኣብቲ እቲ ሕጊ ኣብ ምንታይ ኣመርኪሱ እዩ ዝዛረብ ዘሎ ኣብቲ ናትካ ግዴታ ወይ ድማ ኣብቲ ውዕል ተታሒዙ።